ሰላማት፣ እንታይ ኢና ንርኢ ኣለና? ማ ኣብ ሳውዝ ለንደን ትነብር ኣርሴማ ዳዊት ዝተባህለት ጓል 15 ዓመት ኤርትራዊት ኣብ ሊፍት ብተደጋጋሚ ብካራ ተወጊኣ ሞይታ ከም ዝተረኸበት ተሰሚዑ ኣሎ። እዚ ትማሊ ክልቲኦም ኣብ ቤት ፍርዲ ቀሪቦም ነይሮም። ፈሊጥኩሞም ክትኮኑ ተስፋ ገብር። እቶም ዘይፈለጥኩሞም ግን ንጋዜጠኛ ነሽነሽ ፎሎ ምባል ኣይትረስዑ። ሓድሽ ነገር ብዙሕ እዩ ዝሓልፈኩም ዘሎ። ከምኡ እውን እዚኦም ብቻ ይኹን። She like the way that I move. She like the way that I rock. እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። What's up, what's up guys? ሃመን ኢኹም? ናብ ሎማዓንቲ ቪድዮና ብጣዕሚ ቪድዮታት ሒዘልኩም ተመሊሰ መፅአ እኒኹ። ካባኹም ንፅበ ላይክ ምግባር፣ እቲ ቻናል ተፈቲኹሞ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። እስከ ተመስገን ንበል። ኣነ እኳ ተመስገን ከኣምላኽ እየ ዝብል። ብሰላም ዘሕደርካኒ፣ ብሰላም ዘውዐልካኒ፣ ብሰላም ዘምሰኻኒ እየ ዝብል። እቲ ምንታይሲ ኣብዚ እዋን እዚ ክንደይ ዝሳቐዩ ብሕማም፣ ክንደይ ፈቖዶ በረኻታት ከርተት ዝብሉ፣ ክንደይ ተሸጊሮም መግቢ ስኢኖም ጾሞም ዝሓድሩ ሰባት ስለ ዘለዉ፣ ካብዚኦም ኣነ ሓይሽ። ኣምላኽ ይመስገን። ንዖም ከኣ እግዚኣብሔር ክረድኦም ይጽሊ። ተመስገን ጽቡቕ እዩ። ንሕና ነዚ ዘለናዮ ህይወት ክንሕጎሰሉን ከነስተማቕሮን ጥራይ ዘለና። እቲ ምንታይሲ ነቶም ካባና ዝኸፍኡ ምስ ረኣና ክንጸናናዕ እዩ ዝግበአና። ነዛ ዘለናያ ተዘይተሓጒስና ግን ንኣምላኽና ኢና ነቖጥዕ፣ ንነብስና እውን ጽቡቕ ዕቤት ኣይክረክብን እዩ። ተመስገን እዩ ዘስዕሮ። ተመስገን እንዳበልና ነዚ ዘለናዮ ክነስተማቕሮ ይግበአና እዩ። ነስተማቕሮ። ስማዕ እንዳ ወዲ ሹቕ፣ እንታይ ዳ ትማሊ እናተጸበኹኻ ንዓይ ሸንዲዕካ ኣብ ካልእ ከተማሲ? ኣታ እቶም እንዳ ሓሞይ እንድዮም ዓዲሞምን እሞ፣ እቲ እንዳ ሓሞይ እኳ ይኣትየ ነይረ፣ እታ ተኒና ዓርከይ። ዋ፣ ካብ እንዳ ወዲ ሹቕ ትደኻኽል ኣለኻ ዲኻ ኣብቲ ቤትና? ይኣቱ ኣለኹ እንደ ተኒና ዓርከይ። ሃፍቲ፣ ሃፍቲ ተኒና ዓርከይ። እቶም ቤትና እምቢ? እቲ ገዛ ተኒና ዓርከይ፣ ፕላስ ዋን እንድዩ። ክገፍሕ፣ ክገፍሕ ተኒና ዓርከይ። ዋ፣ ተደርቢሸ እኮ ብማዕጾ ወጽእ ኣለኹ ኢለስ ብመስኮት ክወጽእ ሒዞምኒ። ኣደይ ትሙት በ። እንቋዕ ሓነጋይ በልኩ። ንመጀመርታ ግዜ ኣብ እንዳ ሓሙኡ ዝሞተ ሰብኣይ ጓል ምተባሃልኩ። ዋ፣ ኬፍ ዘይብሉ፣ ኬፍ ዘይብሉ። ቅድሚ ውራይ መጀመርታ ድኽነፈ ሰብኣይ ጓል። ዋ፣ ኬፍ ዘይብሉ። ቅድሚ ውራይ ከኣ ሞታት ተኒና ዓርከይ ክገፍሕ መዓት እዩ። እንታይ ትዛረብ ኣለኻ? ዋላ ስድራይ እንድየን ዳኺለን። ኣደይ ትሙት እስከ በል። ማትሪክ እኮ ነይርወን ብቐዳማይ። እንታይ ማትሪክ ማለት ወዲ ሹቕ? ዋ፣ ፋሚሊ ፈተና ነይርወን፣ ጓልኩም ሃቡና ክብላ ክኸዳ ከለዋ፣ ክንደይ መጽናዕቲ፣ ክንደይ ምጽርራይ ድዩ ነይርወን ተኒኒ? ኣሃ፣ ኣታ ወያኽ፣ ነጥቢ እሞ ከመይ ኣምጺኦም ዶ? ዛግረ። እንታይ ትዛረብ ኣለኻ? ወረ ኣምጺኦም ተብጻሕኩም እንድዮም ተባሂሎም። ኤላ እሞ ቀናኒዕካ ወዲ ሹቕ ደኣ። ገርመካ እተን ሓወቦታተይ ነቲ ገዛ ክሪኣ ኣየቕለባሉን። ቤላ እቲ ገዛ ማለት? ኣየቕለባሉን እብለካ እቲ ሕቶን ርእይቶን ናይቲ ፋሚሊ ነገር። ካብቶም ሓወቦታተይ ከ? ሓሙሽተ እንድዮም ከይዶም፣ እቶም ድወስ ኣብኡ ጠፊኦም። እንታይ ጠፊኦም ማለት? ገፊሑ እንዲ እቲ ገዛታት የኒና ዓርከይ። ጠፊኦም ኣብኡ፣ ተሳኢኖም፣ ደልዮም ደልዮም፣ 2 ሰዓት ሙሉእ ደልዮሞም ስኢኖሞም። ዋ፣ ኣኸር ከ ደኣ እሞ? ኣኸር ደኣ እቶም እንዳ ጓልታ ኢሎሞም፣ ደሓን ንስኹም ኪዱ፣ ንሕና ቀስ ኢልና ክንደልዮም ኢና ተባሂሉ። እወ። እቶም ሓወቦታተይ ሰዓት 10 ገዛ መጺኦም ናይ ቀትሪ። እወ። ሰዓት 10 ናይ ለይቲ እሞ? እተን ክልተ ዝጠፍኣ ሓወቦታተይ ተረኺበን ኣብቲ ገዛ። ዋ፣ ኣበይ ተረኺቦም ደኣኒ? ኣብቲ ሳሎን ኣቢሉ ውሒጥወን ጸኒሑ። ኑክታ ድዩ ወዲ ሹቕ? ላይፍ እምበር ኣታ ተኒኒ። ውነጃጅሓ፣ ውነጃጅሓ ናይዞም ቤትና። እታ ወዲ ሹቕ ንስኻ ደኣ እሞ ደኪልካ እንዲኻ? ዋ፣ ኣታ ኣብቲ እንዳ ሓሞይ ደሎ። ዋ፣ ተጋኒኑ እኮ እዩ እቲ ህይወቶም ተኒኒ ዓርከይ። ኣብ ማእኸል እቲ ሳሎኖምሲ፣ ዋ፣ ኣራንሺ ዝበቆለት ርእየ። እንታይ ዝበቆለት ኣራንሺ ኢልካ ዘረባ? ክንዲ ገለ ኣራንሺ ገረብ ኣላ ኣብ ማእኸል ሳሎን። ኣብቲ ውሽጢ ቤትና? ንዓባ ተኒኒ ዋላ በናና ኣሎ ዝተዘርአ ብኡ። ዋ፣ እንታይ ባናና ኣብ ማእኸል ሳሎን እንዳዘርኦ፣ ብጀርዲን ገለ ዘይዘርኦ? ኣታ ተኒኒ ዓርከይ ፍሬሽ ክኾነሎም። ፍሬሽ ክኾነሎም። ስማዕ እንደ ክነግረካ ተኒኒ ዓርከይ። ካብ 10 ግዜ ቁርሲ ቡን ሓዝ፣ ካብዚ ሓዝ ዝብሉኻ፣ በናና ቅንጥስ፣ ኣራንሺ ቅንጥስ ዝብሉኻ። እንታይ ትዛረብ ኣሎ? ፓፓዮ እንዳዘርኡ መጽየ እብለካ ኣለኹ፣ ፓፓዮ እንዳዘርኡ። ትማሊ ክልቲኦም ኣብ ቤት ፍርዲ ቀሪቦም ነይሮም። ፈሊጥኩሞም ክትኮኑ ተስፋ ገብር። እቶም ዘይፈለጥኩሞም ግን ንጋዜጠኛ ነሽነሽ ፎሎ ምባል ኣይትረስዑ። ሓድሽ ነገር ብዙሕ እዩ ዝሓልፈኩም ዘሎ። ፎሎ ተትብሉ ምፈለጥኩሞም ነይርኩም ማለት እዩ። ብዝኾነ ላይክ ጌርኩም ከዓ ጀምርዎ። ናተይ ዜና ኩሉ ግዜ ናብቲ ዜና ንኺድ። ባልታዛር ኣብ ዝሓለፈ ዓመት ከባቢ 400 ዝኸውን ቪድዮ ናቱ ናይ ጾታዊ ርክብ ምስ ዝተፈላለየ ደቂ ኣንስትዮ ደቂሱ እንከሎ ተዘርጊሑ ነይሩ። ብድሕሪኡ እውን ኣብ ቤት ማእሰርቲ ተኣሲሩ። ሕጂ ብኸመይ እዩ ተኣሲሩ? ንሱ ኣጠፋፊእኻ ተባሂሉ፣ ናይ ፋይናንስ ገለ ስለ ዝነበረስ፣ በቃ ኣጠፋፊእኻ ኣለኻ ገንዘብ ተባሂሉ ምስ ተኣሰረ፣ ንብረቱ ክፍተሽ እንከሎ፣ ናቱ ላፕቶፕ ምስ ተፈተሸ እዩ 400 ዝኸውን ቪድዮ ናይ ጾታዊ ርክብ ምስ ሓለፍቲ ሚኒስተራት፣ ምስ ናይ ሓለፍቲ ናይ ኣዝማዱ፣ ናይ ገለ ምስ ብዙሓት ደቂ ኣንስትዮ ባዕሊጉ ጸኒሑ ማለት እዩ። ትማሊ ኣብ ቤት ፍርዲ ተፈሪዱ። ሕጂ እሱ ብዛዕባ እቲ ደቂ ኣንስትዮ ኣይተኸሰሰን ከማን፣ ምኽንያቱ ካብተን ምስኡ ዝሓድራ ደቂ ኣንስትዮ ዓሚጽኒ ወይ ገለ ዝበለት ስለ ዘየላ፣ ኩሉ ብድሌተን ስለ ዝኾነ፣ ብዛዕባኡ እቲ ሕማቕ ነገር ዝገበሮ ምንዝርና ብዛዕባኡ ኣይተኸሰሰን። ግን እንታይ ገይሮም፣ ናይ ከምዚ ኣጠፋፊእኻ፣ ዘይሕጋዊ ንብረት ሒዝካ ተረኺብካ፣ ናይ ከምዚ ናይ ከምዚ ኢሎም ጠቕላላ 18 ዓመት ፈሪዶሞ ኣለዉ። ን18 ዓመት ከኣ ተፈሪዱ ኣሎ ማለት እዩ። ማለት ተቐዛዚ እዩ፣ ብዙሕ ነገር ኣሕሊፉ እዩ። በቃ ሕጂ ኣብ ቤት ማእሰርቲ ምእራጉ እዩ ማለት እዩ። ናብዚ ንኺድ። ዲዲ፣ እዚ መቸም ኣብ ኣሜሪካ ኣብ ዝሓለፈ ዝገብሮ ዝነበረ ነገር ብደረጃ ዓለም ኣዛራቢ እዩ ነይሩ። ህቡብ ድምፃዊ እዩ፣ መዋሊ እዩ፣ ዘይሰርሖ ስራሕ የብሉን። ፓርቲ ምሽ ይዕድም፣ ግብጃ ዓዲሙ ንብዙሓት ሰባት ኣብኡ ደቂ ኣንስትዮ ከም ዝበላሸዋ ገይሩ፣ ዘይሕጋዊ ነገር ገይሩ። በቃ እቲ ተኸሲሱሉ ዝነበረስ በቃ ዘሕቅቕ እዩ፣ ምሻሎ ንመዋእሉስ ካብ ቤት ማእሰርቲ ዘየውፅእ እዩ ዝበሃል ነይሩ ማለት እዩ። ንደቂ ተባዕትዮ ከይተረፈ እዩ ናብቲ ናቱ ፓርቲ ዓዲሙስ በቃ ኣጭሪሙ መስተ ኣስትዩ ገለስ፣ ዋይ፣ እንታይ ኢልና ኢና ክንዛረባ እታ? ብዝኾነ ደሓን ብዙሕ ብዕሉግ ነገር እዩ ፈጺሙ ማለት እዩ። ብዝኾነ ትማሊ ኣብ ቤት ፍርዲ ቀሪቡ ነይሩ። ካብቲ ዝተኸሰሰሉ ሓሙሽተ እቲ ቀንዲ እቲ ከቢድ ዝበሃል እተን ሰለስተስ ናጻ ተባሂሉ። እተን ክልተ ጥራይ ተሪፈን ኣለዋ። ብዙሕ ሰብ ሕጂ እንታይ ይብል ኣሎ? ገንዘብ ተለካ ደኣ በቃ ክወጽእ እዩ ከማን፣ ሕጂ ናጻ ክወጽእ እዩ፣ እተን ክልተ ናጻ ክበሃል እዩ ይበሃል ኣሎ ማለት እዩ። ገንዘብ ተለካ ኦኬ። ኣብ መጨረሻ እንታይ ክብል ደልየ፣ እዚ መብዛሕትኡ እዚ ናይ ደገ ተርጒመ ዘቕርቦ፣ ዝተፈላለያ ማዕከናት ዜና ነናተን ትርጉም ስለ ዝብኦ፣ ኣብ ገለ ቁሩብ ጉድለት ክፍጽም ይኽእል እየ። እቲ ጉድለተይ እርም እናበልኩም፣ ላይክ ኣይትረስዑ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ኣታ፣ ኣብ ቅድሚ ሰብ ኢኻ መዐኮሪ ትሃርመኒ። ብኣይ ዶ ተጀሚሩ እዩ? ኣቦታትናን ኣዴታትና ክኳሽምዎን እንከለዉ ብጢዘን ድዮም ዝሃርምዎን ነይሮም? ኣቦታትናን ኣዴታትና ኣብ ደገ ቤት ከካሽምዎን ርኢኻዮም ትፈልጥ? ደሓር ከኣ ተካሸምዎን ምስ ተመርዓወን እምበር ትም ኢልካ ምጥፍጣፍ ኣሎ ድዩ? ኣቲ ደሓን ቅድሚ ሰብ ተጸሊእኺ ንዕናይ ጥራይ ገዛ ክትክትፈኪ እየ። ኣይ፣ ኣብ ገዛ እውን ኣፍቂርካ እምበር ከም ደስ ዝበለካ ኣይኮነን። ደሓን ኣፍቂደ ጥፍጥፈኪ ዳኒ ሽኮር፣ ንዕናይ ጥራይ ዚራ እሞ ከይጠፍጠፍካለይ ከምኡ። ኣይመጻኻን። ኣብዛ ምድሪ ክትመጽእ ከለኻስ መሪጽካ ኣይኮንካን ተወሊድካ። ነታ መሪጽካ ዘይተወለድካላስ ክትጸርፎ ወይ ክተናሽዎስ ነቲ ሰብ እኳ ኣይመረጸን። ንዓይ ሕጂ ኣበይ ክትውለዲ ተኢልካንስ ካልእ ተስፋ ይህልወኒ ይኸውን። ምኽንያቱ ኣነ ከም ኣደ ቆልዑ፣ ኣነ ዓበይቲ ቆልዑ ኣለውኒ። እቲ ዝዓበየ ወደይ ወዲ 20 ዓመት እዩ። ብዓብዩ እንታይ ይብሎ? ንደቀይ ኮፍ ኢለ፣ በቃ፣ ትምርዓዋ ብዝኾነ ይኹን ዓሌት ትኹን ፍርሃት ኣምላኽ ዘለዋ እየ ዝብል። ምኽንያቱ ሰብ ፍርሃት ኣምላኽ ዘይብሉ እንታይ እዩ ክኸውን? ጥቕሚ የብሉን። ምኽንያቱ ራሲስት ከምህሮም ኣይደልን እየ ደቀይ። ካልኦት ከኣስ ምኽንያቱስ እንታይ ክጠቅም? ንሓደ ወዲ ሰብስ መሪጽዎ ጸሊም እኳ ክውለድ ኣብዚ ዓዲ ኣሎ፣ ኣብ ናይ ክስታይስ እግዚኣብሄርስ ይብሉ፣ ጸሊምን ጸዓዳን ቀጠልያን ኢሉስ ሰብስ ኣይፈጥር፣ በቃ ንኹሉስ ማዕርነት እዩ ዝርኢ። ሕጅስ ከምዚ ከም ሰብ መጠን እሞ መጀመርታ ሰብ እየ፣ ኣነ ሰብ እየ እሞ ኢልና ንሕሰብ፣ ኣነ ሰብ እየ፣ ኤርትራዊት እየ። ምኽንያቱ ከይመረጽኩ ኤርትራዊት እየ፣ ኣብ ኤርትራ እየ ወጽየ ማለት እዩ። ወላ ኣብ ኢትዮጵያስ ከለናስ ኤርትራውያን ስለ ዝተባሃልና ኢና ምሽ? እምበር ኣብ ከምዚ ኣውራጃ ኢሎም ኣይሰጎጉናን ምሽ? እወ። ከመይ ጌርካ ኢኻ እሞ ነዛ ከምዚኣ ኢልካ ተሰጒግካላስ ወላስ ይብሉኻስ ኣብዞም ደቀይስ እንታይ ኣለዎ መሲልካ? ኣብቲ ናይ ክዳውንቶም መቐመጢ ማለት ናይ ህጻናት ኤርትራዊ ዝብል ባንዴራ ገይሮምሎም ኣለዉ። ባዕሎም እዞም ዓዲ ግን ናይዛ ዓዲ ዜጋ እዩ ዘለዎም። ናይዛ ዓዲ ዜግነት እዩ ዘለዎም። ተረዲእኪ። ኣበይ መጺኻ እዮም ዝብልዎ። ኣበይ መጺኻ ማለት እቲ ናትካ ኣመጻጽኣ ኢኻ። ነቲ ሓወይ ንስኻስ ምሳይ ትረዳዳእ፣ ሓደ ባህሊ ዘለና፣ ሓደ እንታይ እሞ ክብለካ እየ። ብዙሕ ነገር ዘመሳስል ዘለና ብሓፈሻስ እቲ ጽቡቕ ኣላ ሓሳብ ክተረዲእናኪ ኣለና። እወ። ሕጅስ፣ ንሕና ከኣስ እሞ መንእሰያት ኣብ ስደት ዘለና ብሓንሳብ ምስ ጸዓዱ ኮፍ ኢልና እንዳተምሃርና እንዳሰራሕና ከለናስ ነቲ ምሳይ ዘለኻስ ኣበይ ኣውራጃ ኢለ ክፈልየካ ክበኣሰካ ብጣዕሚ እዚ ንሕማም እዩ። ኣነ ሕማም እየ ዝብል ባርሲ የሕፍረካ እዩ፣ ሕማም እዩ ከኣ ዝብል። እዚ መንእሰይ ግን ክነቅሕ ኣለዎ። ነንሕድኡ እዚ ፖለቲካ እዩ ክነግረካ፣ ፖለቲካ ነንሕድኡ ከይሳነይ፣ ነንሕድኡ ከይሰርሕ። ምኽንያቱ ኣነ ምሳኻ ክሰርሕ ከለኹ ሓይሊ ኣለኒ። ደቀይ ክነግረካስ ኣብታ ከባቢኦም ኤርትራዊ ተለዩ ሓይሊ ኣለዎም። ተረዲካ? ትሪኦ ኢኻ። ኣነ ደቂ ዓበይቲ ስለ ዝኾኑስ ይንፍሑ እዮም። ከምዚ እዚ እኮ ሰላም በልዮ እባ ገለ ይብሉኒ። ምስ ዓበዩ ንወዲ ዓዶም እዮም ዝደልዩ። እዞም ዓበይቲ ዘለኩም ደቅኹም ኣስተውዕሉ፣ ኮፍ ኢልኩም ስምዕዎም፣ ደቅኹም ከይትኸስርዎም። ምክንያቱ ጽብቕቲ ዓዲ ከም ዘላትኩም፣ ምክንያቱ ንኣሽቱ ከለዉ ኣብቲ ቤት ትምህርቲ ኣብ ስራሕ ቦታ ተነጽሎ የጋጥሞም እዩ። ኮፍ ኢልካ ምስኦም ትዕልሎም ተኾንካ ካልኣይ ዜጋ ኢኻ ይብሉ፣ ከምዚ ጥሜት ኣለኩም ይብልዎም ገሊኦም። እንድሕር ናይ ብዛዕባ ናትካ ሰብን ብዛዕባ ሃገርካ ትዛረቡ እንተኾንካ ጽባሕ ንግሆ ተማሂሮም ዓብዪ ሓይሊ ነገር እዩ ዘለዎም። ምክንያቱ ወላ ንደቅና ኢና ንጎድኦም። ሕጂ ብፍላይ ዝወለድኩም ብጣዕሚ ካብዚ ከምዚ ነገር ክትርሕቁ ኣለኩም። እዚ ብዚ እዩ፣ ወላ ደቅኹም ኣይርድኡም፣ ሓሚሞም እዮም፣ ስድራና ሓሚሞም እዮም ክብልኹም። ኤርትራ ከሎስ ከምዚ ሰሜን፣ ደቡብ፣ ምዕራብ፣ እዚ ዓብዪ ኣነ ኣይፈልጥን እየ። መቸም ግን ኣብ ኩሉ ሰብ እዚ ሕማም እዩ፣ ኣነ ሕማም እዩ ዝብል ቫይረስ እዩ ከዓ። ሓደ ቫይረስ እዩ ክጠፍእ እዩ ዘለዎ እዩ ዝብል። እንደገና ከም ምንእሰይ መጠን ከዓ ከምዚ ጌርካ ከዓ ኣርእስቲ እንዳምፃኻ ነቲ ምንእሰይ ኣንቃሓዮ። ምክንያቱ ወላ ሓንቲ ይፈልጥን እዩ እቲ ምንእሰይ። ምክንያቱ ዝሃብካዮ ምንእሰይስ ሓይሊ ሃገር እዩ። ተረዲእካ? ሓይሊ እዩ። ኣብዛ ዓድስ ወላ ሓንቲ ዝገርመካስ ወላ ሓንቲ ይብሉኻን እዮም። ጌጋ ጌርካ ወላ ሓንቲ ይገብሩኻን እዮም። እንታይ ይገብሩኻ? እታ ወረቐትካ እዮም ዝጽይቑልካ ኣይኮነን? እንታይ ትገብር? ነቲ ሕግስ ከም ትግዛእ ይገብሩኻ። ያ እሞ እዚኣ ዘላትኒ ብጣዕሚ የቐንየለይ። ቴንክ ዩ ሲስተር፣ ብጣዕሚ ኢና ነመስግነክ። ንሕና እውን ተገዲስክን ዝሃብክና ሓሳብ ቴንክ ዩ። በጣም የመስግነካ። ቀጽሎ። መለኽ እዛ ጓለይ ደሓን ድለኺ? አማርኛ፣ አማርኛ። አማርኛ ታውቃለህ? አዎ። የአፈወርቂ ግርማ ይባሃላለች። እሺ። ሳምራዊት ይባላል። የወንድመን ዓብይ ሰውዬ ወንድማን ነው። ወንድማን ነው። ወንድማን እወ ወንድማን ይሄ ሰውዬ ነው። ይሄ ሰውዬ ጽቡቕ ነው። ክንምንታይ ሓይሊ ኣለካ፣ ክንምንታይ ግጅፊ ኣለካ፣ ክንምንታይ ገለ ብዘየገድስ ሓደ መዓልቲ ሕሳብ ክትዓጹ ኢኻ። ወይ ከዓ ላዕሊ ነርካ ታሕቲ ክትመጽእ ኢኻ። ምክንያቱ ነቲ ሓያል ሓያል ኣለዎ፣ ነቲ ሕማቕ ከዓ ዝሓመቐ ኣለዎ ይነገሩ። ስለዚ ሓይልኻ ናብ ጥቕሚ እንተወዓልካዮ፣ ናብ ሓድሕድ ምክብባር ተወዓልካዮ፣ ንሰብ ብማዕረ ሚዛን ክነብር ፍቓድ እንተሃብካዮ እምበር ሓይልን ኢልካስ ድኹም ምዕማፅ ሓይሊ ነው። ሃምቡፍ የብል ግን ይብለኩ ኣለኹ ብትግርኛ። ሳኻ ሲክስ ፓክ የብልካን ይብለካ ኣለኹ። ኢድካ ይብለካ ኣለኹ ዴቭ። እግርኻ ፋኬታ ኢኻ ትመስል ይብለካ ኣለኹ ንዴቭ። ምስዳ ተዋርድኒ ኢኺ ዘለኻ። ሰብ ግራና ተዋርድኒ ኢኺ ዘለኻ ዘዳ። ትኽትክትኒ ኣለኺ። ናወይ ከምኡ ዘይኮነስ ኢኖ ምስሊ ናይ ሰብ ተገሊፅካ ሲ ምፅእ ዝብለልካ ነገር ኣሎ። ሶ ንዓይ ከምኡ ምፅእ ዝብለኒ ኣሎ። እማ ሕጂ ኣነ ሕቶ እንተሓተትክዎስ እግሪ እንተዘይብለስ ብምንታይ ይንቀሳቐስ ኣለኹ ተኢለክስ ትምልስለይ ዶ? ያ እግሪ እኮ ኣለካ ክመስል ከሎ ግን እጋርካ ፋኬታ ትመስል፣ ኣእዳውካ መኮስ ትመስል። ቀጢን ማለት ኣይኮን። ማለታ ነገር ዘይበልኩ ዝሰጓ ሓፍተይ። መስምዕኒ እንዶ ካብ እግሪ ምልማፅሲ ሃምቡፍ ምልማፅ ደይገድድን? ዋ እሞ ንስኻ ከ ድዩ እግሪ የብልካ? እቲ ናይ በዓል ሰገን እኮ ክኸድ ከሎ ፈርፈር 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 እኮ እዩ ዝብል። ከናው ጠሚትካ ደ? ጠሚትኒ እምበር መዓስ ጠሚተ እየ ኣነ ደኣ ሶሪ ደኣ እምበር። እምበኣር ዓይኒ ኣሎ ናተይ ድሕሪት። ዳርጋ ዓይኒ እኳ ኣለዎ ክንብል ኣይንኽእልን ኢና፣ በስ ዳርጋ ዓይኒ ግን ኣለዎ። ደሓን እንታይ ፈሊጥና እንድዒ ቅድመና ተኸዳ እንታይ ክትገብሩ ጠሚትኩምና ትብላ። እንታይ ክንገብር ደኣ እሞ እንታይ ደኣ እሞ እንድሕሪት ደኣ ክቐጥዎ እንድሕሪት ተገምጢለ ከምዚ ኢለ እንድሕሪት ክኸይድ ኣነ ዘይነበረ ጸጓሓፍተይ ሓግዝና እባ። ኣይግበሮ ደኣ እምበር ሰለስተ ኣማራፅታት ተትህልዋኻ፣ ክትሕሱ፣ ክትሰርቕ ወይ ከዓ ብጥሜት ክትመውት፣ እንታይ ምመረፅካ መብሬ? እንታይ? ሰለስተ ኣማራፅታት ኣለዋኻ ንኽትነብር። እዋ። ህይወትካ ኣብ ፈተና ኣትያ ኣላ። እዋ። ንኽትነብር ሰለስተ ኣማራፅታት ኣለዋኻ። ክትሕሱ፣ እንተ ሓሲኻ ትነብር ኢኻ፣ እንተ ሓሲኻ ትመውት ኢኻ ማለት እዩ። እዋ። ወይ እንተ ዘይሰሪቕካ ክትነብር ኢኻ፣ ክትመውት ኢኻ፣ ተሰሪቕካ ከዓ ክትነብር ኢኻ። ወይ ከዓኒ ብጥሜት ክትመውት ኢኻ። ኣየነይቲ ምመረጽካ? ኦኬ። መቸም እንታይ መስለካ? ዋይ ጨብጠኒ ሕቶኻ። እታ ትኾርምየንስ መጽያ። ዋላ ሓንቲ ንዝኾነ ሰብ ሓቲትካ ዶ ትፈልጥ ከምዚ? ማለት እስኪ ሓደገኛ እዩ እዚ። እስኪ ሳይ እንዲ ዝገብረ። ሕጂ እንታይ መስለካ? እወ። ሰለስቲኡ ብፍላይ እቲ ክልተ ኣይከውንን እዩ። ብሕብረተሰብና ውግድ እዩ። እንታይ ደኣ ከምዚ ደስ ደስ ከኣ ይብለካ ኣብ ገሊኡ። ስርቂ ዶ ትሓይሽ ወይ ምሕሳው ዶ ትሓይሽ ኢኻ ዝበልካ? ወይ ሓሱ ወይ ስረቕ ወይ ብጥሜት ክትመውት። ኣነ እኮ ናተይ ምርጫ መሪጸ ኣለኹ ይነግረካ። እወ ደኣ ንሱ ደኣ ንዓይ እንዲኻ ትድርብየለይ ዘለኻ እታ ኩዕሶ። እዋ። ሕጂ እኮ ተጋጣጢምና ኣለና። ሓንቲ ጸማቒት ስዋ ነራሲ ኢሎም ካብ ደቀምሓረ። እወ። ኣነ ንዓይ ዘጉህየኒሲ ትብል ንሳ። እወ። ሰብ ንዓይ ምፍላጡ ኣይኮነን። ከምቲ ንሱ ንዓይ ዝፈልጠኒ ይፈልጦ ምዃነይ ዘይምፍላጡ እዩ ዘጉህየኒ እዩ። ምኽንያቱ ሰብ እንታይ እዩ ዝብል ኩሉ ግዜ? ፈልጦ እየ፣ ነዚ ደኣ ጽቡቕ ገይረ መዓንጥኡ ዝፈልጦ እየ ዝብል። እወ። ይፈልጠኒ እዩ፣ እዚ ዝገብሮ ዘለኹ፣ ዝንቀሳቐሶ ዘለኹስ ይፈልጠኒ፣ የሽኩዕ ኣለኹ እዩ ዝብል ዘሎ ሰብ። ሕጂ ተፋሊጥና ኣለና፣ ተጋጣጢምና ኢና ዘለና ኣብ ገለ ሕቶ፣ ናብ ገለ እንተኸድኩ። ሕራይ። ሕጂ እንታይ እያ? ሰለስተ ምርጫ ሂብካኒ። እሞ እንታይ ደኣ ሓይሽ? ባዕልኻ ኢኻ ትምልሳ እዚኣ። እወ። ሓሰት ዶ ትሓይሽ? እንዳእልካ። እሞ ቁሩብ እባ ሓግዘና። እንታይ ኢለ ክሕግዘካ? ኣምጺኻዮ እንዲኻ ትሕቶ። ዋ፣ ንዓኻ ድሕሸካ ዝመረጽካዮ እኮ ኣለካ። ኣነ ንዓኻ ድሕሸካ ክምልሰልካ። ንኽሰብ ረኺበልየ ክትብል ኣለካ። ኣብ ገለ ነገርስ ኣቲኻ ኣለኻ። ኣብ መጀመርያ መዓልቲ ቀዳማይ ክፋልና እኮ ኢኻ ባዕልኻ ቆጺኻኒ። ማሰኛ ኣይነግርን እዩ ኢልካኒ። ስለዚ ኣነ ኸኣ ኣይነግርን፣ ጽቡቕ፣ ሕራይ። እሞ ኣይነግርን። ኣንታ እታ ስርቂ ዶ ትሓይሽ? እንድዕላ ኣይፈተንኩዋን። እሞ ሓሶት ክንሕሱ። እንድዒ። ገለ ክትለማመዶ ግን ኣለካ፣ ትሬኒንግ ክትገብር ኣለካ። እቲ ናይ ሓሶት ከኣ እኮ ስርቂ ከኣ እኮ ምልምማድ የድልዮ፣ ኣሎ፣ የድልዮ። ኩሉ ነገር የድልዮ። ኣየድልያንን እየን በል። ክልቲኤን ኩለን ኣየድልያንን እየን። እንታይ ደኣ ክትኸውን? በቃ፣ ዋላ ብጥሜት ሙት። በቃ ብጥሜት ዋላ ይሙት። እምባእ። እወ። ዋይ። ትገብሮ ኣለኻ ርዳእካ ኣሎ ድዩ? ትምልካ እንደ ትሕዘና ኣብ ዘለኻዮ። ዋ። ደሓር ባ ጽባሕ ንግሆ ከነዘንትወሉ እታ ዘራእቲ። ሕጂ ኣማን ገዘይ፣ ዘርኦም ጽቡቕ ኣሎ ደንደን ኣይትኽለፎ። ኣማኑኤል። ጓል ኣስመራ እያ እሳ፣ ሒዝዋ እንዲ። ኣማን ገብረይ ዝበሃል ኢሎም ካ፣ ተባኣሳይ እዩ ኢሎም ካ፣ ኣይትጽርኒ ኢልዋ። ነታ ኣስመራ። ሕጂ እወ። ሰብ ስዋ ክሰቲ ክዘናጋዕ ደልዩ ከይድ ኢሎም ካብቲ ኣባሻውል። ምጽእ ኢሉ፣ ጣዕ ቢሉ እንዳዘበጦም በቃ፣ በዚ ቴስታን ገይሩን ገይሩ ዘብጦም ኢሎምካ። ሕጂ ኣንታ ዘርኦም፣ ንዓ እንዶ ሰላም ሃበና። ንዓ እባ ሰላም ክወርዳ እዛ ኣስመራ ንዓ በጃኻ። ንዓ ኪድ ኣብኡ ከይድካ ንዓ ዘራ ይግበረልና ኢሎኒ። እወ። እንታይ ዝኾነ ይብሎም። ከምዚ ዝበሃል እዚ፣ ኣማን ገብረ ዝበሃል ኣሎ። ንዑ ሕዘልና ኢሎኒ። ሕራ። ክትድብቖ። ከይደ፣ ኣነ ትፈልጠኒ እንዲኻ፣ ኣነ ከብደይካ ጭው ኣይትብልኒ እያ። ከይደ። ምጽእ ተበልኩ፣ ኣብኡ እንዳ ስዋ ኣሎ፣ ከመይ ደኣ ኣብሰለ፣ ኣብኡ ኮፍ ኢለ ሓውኻ ትዕኒ ኢለ፣ ሕጂ ከይሸክር፣ ሓንቲ መለሊ ከይንሰቲ ኢለ ኮፍ ኢለ። እወ፣ ትጽበዮ እንዲኻ ደላ። እወ፣ ወዲ ህሩግ ክብልና፣ መዓት ገበታ እንግድዓ እዩ፣ ኣይትጽርዮ መሬት ክንዲ ኸላይ። ሰብ ከሎ ድዩ? ወይኒ ድዩ? እወ፣ እሱ፣ ዝርያ ደኣ፣ ዝርያ እንድሕር ገይሩ ደኣ፣ ዝርያ ኣለውኒ እንድዮም ንዓይ ከኣ። ቦይኑ ድዩ ዝመጸካ ዘሎ ሕጂ ብዚኣ ኩነታት እዚኣ? ሓዊ ተፈጢራ ደይ? እወ፣ ቦይኑ እዩ፣ እወ፣ እወ፣ ቦይኑ እዩ። ሕጂ እወ። ራስ ብራስ። እወ፣ ምጽእ እብሎ። ኣቐዲሙ እኮ ሓንቲ እኳ ኣጉሲጥኒ እዩ፣ ምጉሳጥ ሓቂ ሓይሽ። እወ። ሓፍ ቢለ ሽዑ ሰጣዕ ኣብዛ መሬት። እወ። ብምሉእ ሰብ ሽዑ ግደፎ እታ ሰብ ኣይኮነን ዝግደፍዎ፣ ሰብ ኣይኮነን፣ ሰብ ኣይኮነን ተባሂሉ ሽዑ። ግደፍዎ፣ ኣማን ተሳዒረ በል ኢልዎ፣ ተሳዒረ በል ኢልዎ። እዎ፣ በቃ ሽዑ፣ ብራዘር፣ በቃ ኣሚነልካ፣ ንስኻ ናይ ብሓቂ ሰብ ኣይኮንካን ኢሉኒ፣ ክገርመካ። ኣማን ገብረ ዝበሃል። ዕንዱ መግቢ ይሰርሕ ኣሎ፣ ሕቡሽ ከኣ ኮመንት ይሰርሑ ኣለዉ። እታ ቪድዮ መርኣይዋ፣ ኮመንት ከንብበልኩም እየ። God have mercy. ኣብ ትሽትሽ ብዕራይ ዝዓበየ ቁርዲድ። ጤል ዝወሓጠ ገበል መሲሉ። ንኽበልዕ ዝነብር። ዕንዱ፣ ኦሊቨር ዝያዳ መግቢ ሓተተ ዘኪርኒ። ዕንዱ፣ ጽብቕቲ ኣልባ። ኣብ ፍሬዘር ዘቐመጥካዮ ዘይተሓያዝ ዝኾነ ፍጡር። ከበሮ ካህናት ዘኪረ፣ ዕንዱ ዓርከይ፣ ሃሌሉያ። ሰብኣይ እንዲኻ፣ ኣብ ከብድኻ ጽሮ ምስ ትበሃል፣ ከብድኻ ክሳብ ዝነፋሕ ዕቑር። ናይ ዓይኒ መርመራ የድልየና ኣሎ እምበር፣ ወዲ ዶ ኣይጠንስ ኮይኑ። ከምዚ ኢሉ ተቐብቂቡ ከሎስ፣ ሕጂ ኸኣ ክበልዕ መግቢ ይሰርሕ ኣሎ። ኣስፍሕ ኣቢለ ኣብ ናተይ ዩትዩብ ዘርጊሐልኩም ኣለኹ። ሓሜቲ ቢልኩም ሳብስክራይብ ብምግባር ክትከታተሉ ትኽእሉ ኢኹም። የቐንየለይ። ደቂ ኣንስትዮ ኣሕዋተይ፣ ከምዚኣ ተተኽብራናስ እንታይ ምመሰለክን? ገለ እንዳበልካ ዝመጽእ ክብረት የለን። ክብረትካ ባዕልኻ ኢኻ ትሕሉ። ሕጂሲ ኣብዚ ምዕራባዊ ዓለም ወይ ኣብዚ ኤውሮጳ፣ ኣሜሪካ፣ ካናዳ ዘለኹም ገለ፣ በቃ ኣነ ከመይ ኮይኑ ይርድኣኒ፣ እዛ ሓዳረይሲ ነዛ ዓመት እዚኣ እንተሓሊፋ ከማን፣ በቃ እዞም ደቀይስ ዓይኒ ዓይኖም እንዳረኣኹስ እዛ ዓመት እዚኣ ተወዲኤያስ ኣምላኽ ታይ ዘይሃበኒ ዘይብሎ ማለት፣ እቲ ዝቕጽል ዓመት ከኣ ንሪኦ በቃ ኣምላኽ ይፈልጥ እንዳበሉ፣ በቃ ከምዚ ከምዚ እንዳበሉ ዝነብሩ ዘለዉ ኮይኑ ይስምዓኒ። ምኽንያቱ ካብቲ ዘራርባ ካብቲ ገለ ተርኢኻዮ ብጣዕሚ እዮም ዝመሳሰሉ። በጃኽን ከመይ ይመስለክን? እንታይ ከመይ ይመስለክን? ግዴታ ከተኽብረካ ኣለዋ። ዘይተኽብረካ ተኾይና ክትፈላለ ጥራሕ እዩ ዘለካ። ንሱ እዩ እቲ መፍትሒ። I know ይፈልጥ እየ ሕጂ ኣብ ገዛኹም በቃ ንግሆ ተሲእኹምስ ብሰላም ጥራሕ ይውጻእ፣ ዝኾነ ነገር ከይተጀመረት፣ ዝኾነ ከይበለትኒ፣ በቃ ዝኾነ ናብ ነገር ዝወስድ ነገር ከይተዘራረብናስ ብሰላም ተዝወጽእ ኣታ ኣምላኸይ እንዳበልኩም ተሸቑሪርኩም ተሲእኹም ናብ ስራሕኹም ትኸዱ ሰባት ኣለኹም። ህይወት ድዩ ክበሃል? እንታይ ዓይነት ህይወት ኢኹም ተሕልፉ ዘለኹም? ሶ ምፍልላይ ወይ ገለስ እቲ ዝዓበየ መፍትሒ እዩ። እቲ ዝዓበየ ተፍቅርኒ ዶ? እንታይ ፍቕሪ? ፍቕሪ ደኣ ልብኻ ትቦም እሞ ብሓሶት ይጠልሙኻ። ልብኻ ትቦም እሞ ይሰብሩኻ። እምነት ትግዝቦም እሞ ጥልመት መልሱልካ ማለት እዩ ፍቕሪ። እሞ ነዚስ ተፍቅርኒ ዲኺ ኢልካኒ? ከምዚ ዝኾነለይ ትኽብለኪ ኣለኹ። እምነት ክበኪ እሞ ጥልመት ኣግዝምኒ፣ ልበይ ክበኪ እሞ ስበርኒ እየ እኳ ዝብለኪ ዘለኹ ዝያዳይ። ሮማየ ናተይ። መኻኸር ክንክን ኣለና። ስኢልካ ዓይንኺ እንዳሓሰኽ ኣለኹ ተመዓሪለ ቴስቶ። ዋይ፣ ሳለፍስ። ማማ ሚያ። ኣብኡ ክትኣትዊ ከለኺ ዓለም ክትርኢ ኣለኪ። ወድሲ ገይረያ ኢሉ ከውርየልኪ ኣኽር ዘመን እዞም ገይረያ እንዴ፣ ገይረያ ድብሉኺ ስለ ዘይትገብርዮ። ስለ ዘይትገብርዮ ገይረያ ብለኪ ኣሎ ማዕረ። ብላዕሊ ኮይንካ ዓጠቕ ተተብልየን ገይረያ ይብል፣ ገይርክዮ እንዲኺ ንስኽስ። ጌርክዮ እንዲኺ መዓረ። ተረዲእኪ ዶ? ከምኡ ዋላ እዛ ናይ ሕጂ ሕጂ ንወላ ንኣፍቲ ሓዳር ክትኣትዊ ከለኺ በቲ ዝስምዓኪ። ስቕ ኢልኪ ዓይንኺ እንዳሓሰኺ፣ ስቕ ኢልኪ በቃ እሱ ጥራይ ሁ ሁ ገለ ኢሉ ኪዲ። ከምኡ ትኾኒ፣ ከምኡ ትኾኒ። ኣነ ሕጂ ደቂ ወይ እዞም ናተይ ባራ እዮም ዝፈትውኒ። ጻዕዳ እየ ኣነ በቃ ኩሉ ከም ነገሮ በዚ በየን ኢኻ ትደሊ? ካብ ዘሎ ዓረይ ከምዚኣ ትገብረለይ ትኽእል ዶ? እወ፣ በዚኣ ተበጃጅለኒ፣ በዚኣ፣ በዚኣ ተንክፈኒ፣ በዚኣ ሰዓመኒ። ባ! ተቐርዲድኪ ሰሚዐ እቲ ናተይ ካራ፣ እቲ ወረ በጺሑኒ ብጣውላ ጣውላ። ንጎ ዝቐርደድናዮ ኮሚደረ፣ ሓሪሩ ጸኒሑ ከይገበርናሉ በርበረ። ኣሃሃ፣ ሻላላ፣ ሻላላላላላ፣ ቀስ ኢልኪ እንዶ ስርሒ ኣቲ ፋርኔሎ፣ ምእንታን ከይተሕርርዮ ነቲ ገጅፍ ካውሎ፣ መትንታት ተኺልኪ ምስ በዓል ብያቲ፣ ይጥዕመኪ ድዩ ክትመትሪ ንሽጉርቲ? ኣይከውንዩ ስምዕና፣ ንሕልፊ ቤርሙስ ገዚኤ ንዘይኮነለይ፣ ሪጋ ላምባ ምውዓል ኮይንዎ እቲ ዕድለይ። ናተይ ጋዝ ቅድሚ ምዕዳገይ፣ ንነብሰየ ዘማርራ ኣቲ ሰበይ። ኣኻኻ፣ ሻላላ፣ ሻላላላላላ፣ ኣቕቢጽኪ ካብ በልኪ፣ ካብ ዝማማኣኪ፣ ነዛ ቤላ ሽሮ ኬም ካብ በልኪ፣ ሬስቶራንት እንዳ ስጋ፣ እዋይ ካብ መረጽኪ፣ ኪዲ በሊ ሓፍተይ፣ ክንደይ ከይጥዕመኪ። እቲ ሓቀኛ ዓርኪ ድበሃልሲ፣ ኣብ ትሓርቀሉ ንስኻ ሕማቕ ጸርፊ ትጸርፎ እሞ፣ ገዲፍካ ዝኸይድ ዘይኮነ፣ ካብቲ ንስኻ ዝጸረፍካዮ ዝኸፍእ ጸርፊ ዝጸርፈካ እዩ እቲ ሓቀኛ ዓርኪ። ሶ፣ ኣብ ትሓርቅሉ ግዜ ሰባት ገዲፎምኹም ምስ ዝኸዱ፣ እዚኦም እቶም ሓቀኛታት ኣዕሩኽ ኣይኮኑን። ድማ ኣብ ሳውዝ ለንደን ትነብር ኣርሴማ ዳዊት ዝተባህለት ጓል 15 ዓመት ኤርትራዊት ኣብ ሊፍት ብተደጋጋሚ ብካራ ተወጊኣ ሞይታ ከም ዝተረኸበት ተሰሚዑ ኣሎ። እዚ ድማ ዋላ እኳ መን ከም ዝገበሮ ሙሉእ ንሙሉእ ኣይፈለጥ፣ ኣዲኣ ንኣርሴማ ዳዊት ከም ዝበልኦ እንተኾይኑ ግን ቅድሚ ዝተወሰኑ እዋናት የፍቅረኪ እየ እንዳበለ ዘቸግራ ዝነበረ ሓደ መናእሰይ ከም ዝነበረን። ኣብ ኣስመራ ኣበይ ዓድኻ ኣይበሃልን። ኣነ ሕጂ ኣበይ ዓድኻ ንሰብ ኣይብሎን። ምሳኺ፣ ምሳኺ። ናይ ሎማዓንቲ ቪድዮታትና እዚአን ይመስላ ነይረን። እቲ ቻናል ተፈቲኹሞ ሳብስክራይብ ምግበሩ። እስካብ ዝወዳእኩም ሰባት ድማ thank you guys፣ ብጣዕሚ እየ ዘኽብረኩም፣ ፈትየኩም። ሳብስክራይብ፣ ላይክ ምግባርኩም ኣይትረስዑ። እስካብ ቀጻሊ ቪድዮ ንራኸብ። Peace out።